ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ስጳንያዊት ክለብ ባርሴሎና ንኸይትገዝኦ ኸቢርዋ ዝገደፈቶ ኤርሊን ሃላንድ ብክለባት ማንቸስተር ዩናይትድን ኣርሰናልን ይህደን ከም ዘሎ ተፈሊጡ። ባርሴሎና ነዚ ምስ ክለብ ኣርቢ ስላዝበርግ ናይ ኦስትርያ ዝጻወት ዋሕለ ተጻዋታይ 85 ሚልዮን ፓውንድ ምኽፋል ስለ ዝሰኣነት እያ ናብ ሕቑፋኣ ክትጽንብሮ ዘይከኣለት። ነዚ ዝሰምዓ እንግሊዛውያን ክለባት ማን ዩናይትድን ኣርሰናልን ግን ነቲ ኣጥቃዓይ ተጻዋታይ በቲ ተሓቲትዎ ዘሎ መጠን ገንዘብ ንኽገዝኦ ኣብ ቅድድም ይርከባ ኣለዋ። ወሓለ ኣጥቃዓይ ምዃኑ ዝንገረሉ ኤርሊን ሃላንድ ኣብዚ ዘለናዮ ዓመተ ስፖርት ኤውሮጳ ምስ ኦስትርያዊት ክለቡ ኣርቢ ስላዝበርግ ኮይኑ እዩ ናብ ጸወታታት ቻምፒዮንስ ሊግ ብድምቀት ተቐልቂሉ። ኣብኡ ብዘርኣዮ ብርቂ ብቕዓትን ንጥፈትን ከኣ ኣብ ዓይኒ ክለባት ዓዲ እንግሊዝን ስጳንያን ክኣቱ ግዜ ኣይወሰደን። ንሱ ኣብቲ ኣብ ኦስትርያ ዝካየድ ዝለዓለ ግጥማት ብዙሕ ሸቶታት ከም ዘመዝገበ ክጥቀስ እንከሎ፣ ኣብ ጸወታታት ቻምፒዮንስ ሊግ ናይዚ ወቕቲ ድማ ሓሙሽተ ግዜ ሃትሪክ ብምስራሕ ብሓያል ናህሪ ዝቕጽል ዘሎ ወዲ 19 ዓመት ተጻዋታይ እዩ። በዚ መሰረት እቲ ንጡፍ ኣጥቃዓይ ክሳብ ሕጂ ሸውዓተ ኩዓሳሱ ኣብ ሰኪዐት ጸንቢሩ ኣብ ቻምፒዮንስ ሊግ ይመርሕ ኣሎ። ተጻዋታይ ባየር ሙኒክ ሮበርት ሌዋንዶውስኪ ድማ ሽዱሽተ ጎል ብምእታው ካልኣይ ደረጃ ሒዙ ይስዕቦ ኣሎ። ተጻዋታይ ማንቸስተር ሲቲ ራሂም ስተርሊን ሓሙሽተ ሸቶ ብምምዝጋብ ሳልሳይ ደረጃ ሒዙ ይስዕቦ። ነዚ ትስፉው ኣጥቃዓይ ካብ ምግዛእ ዘንሰሓበት ክለብ ባርሴሎና ብውሑድ ገንዘብ እያ ክትዕድጎ ደልያ ነይራ። ነዚ ኣመልኪቶም ድማ ሓለፍቲ እታ ጋንታ ኣብ ብቕዓቱ እኳ ጥርጥር እንተዘይብልና ዝተሓተተሉ መጠን ገንዘብ ግን ኣዝዩ ኸቢሩ ክብሉ ገሊጾም። ባርሳ ኣቐድም ኣቢላ ዘይተኣደነ ገንዘብ ብምውጻእ ንኣጥቃዓይ ኣንቶይን ግሬዝማን ካብ ኣትሌቲኮ ማድሪድ ብ107.6 ሚልዮን ፓውንድ ከምኡ ድማ ንኣከፋፋሊ ኣያክስ ፍረንክ ዲዮንግ ብ67 ሚልዮን ፓውንድ ገዚኣቶም እያ። ሓለቓ ጋንታ ባርሳ ኸኣ ወዲ 19 ዓመት ሃላንድ ኣብዚ ወቕቲ ስፖርት እዚ ዝነኣድ ጅግንነት የርኢ እኳ እንተሎ፣ 85 ሚልዮን ፓውንድ ሂብካ ክትገዝኦ ግን ኣመና በዚሑ ክብል ተዛሪቡ። ባርሳ ነዚ ኦስትርያዊ ተጻዋታይ ክትዕድጎ ዝደለየትሉ ምኽንያት ከም መተካእታ ወዲ 33 ዓመት ሉዊስ ስዋረስ ክትገብሮ ስለ ዝደለየት ምዃና ይንገር። ሃላንድ ክሳብ 2023 ምስ ኦስትርያዊት ክለቡ ኣርቢ ስላዝበርግ ዘጽንሖ ውዕል ስለ ዘለዎ፣ ካብዚ ተሓቲትሉ ዘሎ መጠን ገንዘብ ንላዕሊ ክሽየጥ ከም ዘይክእል እውን እዩ ዝንገር። ነዚ ብዝግባእ ዝተገንዘቡ ሓለፍቲ ክለቡ ኸኣ፣ ብሕጂ እውን ነዚ ወሓለ ኣጥቃዓይ ብልዑል መጠን ገንዘብ ኣብ ምሻጡ ዘገማጥል ግዜ ስለ ዘለዎም፣ ኣብ ሃታ ሃታ ከም ዘይኣትዉ ይሕብሩ ኣለዉ። ሃላንድ ንተኸላኻላይ ማንቸስተር ሲቲ ዝነበረ ኣልፍ ኢንግ ሃላንድ ወዱ ኮይኑ፣ ኣንጻር ክለብ ወልብስበርገር ኣብ ዝገጠመሉ ንሓምሻይ ግዜኡ ሃትሪክ ክሰርሕ ብምብቅዑ፣ ዛጊት ኣብ ኩሉ ውድድራት ን18 ጸወታታት ብምስታፍ ክሳብ ሕጂ 27 ሸቶታት ኣመዝጊቡ ከም ዘሎ ይግለጽ። ማን ዩናይትድ ንኤርሊን ሃላንድ ክትዕወተሉ ከም እትኽእል እዩ ዝግለጽ ዘሎ። ኣብ ዝቕጽል ክልተ ወርሒ እውን ኣብ ሕቑፋኣ ከተእትዎ ዝለዓለ ኢድ ክህልዋ ከም ዝኽእል ግምታት ኣሎ። ማሕበር ኩዕሶ እግሪ ዓለም ፊፋ ንኣሰልጣኒ ክለብ ኣርሰናል ነበር ኣርሰን ቨንገር ንላዕለዋይ መዝነት እዩ መዚዝዎ ዘሎ። እቲ ብሉጽን በዓል ብዙሕ ዝናን ዝኾነ ፈረንሳዊ ኣሰልጣኒ ኣብ ማሕበር ኩዕሶ እግሪ ዓለም ላዕለዋይ በዓል ስልጣን ዓለም ለኻዊ ምዕባለ ስፖርት ክኸውን እዩ ተመዚዙ ዘሎ። ቨንገር ንክለብ ኣርሰናል ካብ ምስልጣን ካብ ዝገድፎ ካብ ንጥፈታት ስፖርት ተኣልዩ እኳ እንተጸንሐ፣ ሕጂ ናብ ኩዕሶ እግሪ ዝምለስ ዘሎ ግን ምስ ማሕበር ኩዕሶ እግሪ ዓለም ፊፋ ድሕሪ ዝገበሮ ምርድዳእ ከም ዝኾነ ተፈሊጡ። ወዲ 70 ዓመት ፈረንሳዊ ቨንገር ናብዚ ፊፋ ሂብዎ ዘሎ ላዕለዋይ መዝነት መጺኡ ዘሎ፣ ደድሕሪቲ ኣሰልጣኒ ጀርመናዊት ክለብ ባየር ሙኒክ ክኸውን እዩ እናተባህለ ክናፈሰሉን ክሕመየሉን ዝጸንሐ ወረ እዩ ዝኸውን ዘሎ። ቨንገር ነታ ብጋነርስ እትጽዋዕ ክለብ ኣርሰናል ን22 ዓመታት ድሕሪ ምስልጣኑ ኣብ ግንቦት 2018 እዩ ተፋንይዋ። ኣብቲ ኣብ ኣርሰናል ዝጸንሓሉ ዓመታት ከኣ ሰለስተ ናይ ፕሪምየር ሊግ ዋናጩ ክልዕል እንከሎ፣ ሸውዓተ ናይ ኤፍኤ ዋናጩ ብምጭባጥ እውን ክብረ ወሰን ክሕዝ ዝበቕዐ እዩ። ንሱ ነቲ ኣብ ፊፋ ተዋሂብዎ ዘሎ ላዕለዋይ መዝነት ዓለም ለኻዊ ምዕባለ ኩዕሶ እግሪ ኣመልኪቱ፣ ነዚ ተዋሂቡኒ ዘሎ መዝነት ደስ እናበለኒ እየ ተቐቢለዮ ዘለኹ። ንምዕባለን ዕብየትን ኩዕሶ እግሪ ዓለም ድማ ኣበርቲዐ ክሰርሕ ተዳልየ ኣለኹ ክብል ገሊጹ። ኣብ ምስልጣን ልዑል ብቕዓትን ዝናን ዘትረፈ ኣርሰን ቨንገር ኣብ ውሽጢ ኣካላት መሪሕነት ፊፋ ረዚን መዝነት ምርካቡ ኣብ ምምዕባል ኩዕሶ እግሪ ደቂ ተባዕትዮን ደቂ ኣንስትዮን ኣበርክቶ ከም ዝገብር እዩ ዝግለጽ ዘሎ። ብዘይካዚ ኣብ ቴክኒካዊ መዳያት ስፖርት እወታዊ ጽልዋ ከም ዘምጽእ ክኢላታት ስፖርት ይትንትኑ። ኣርሰን ቨንገር በዚ ተዋሂብዎ ዘሎ መዝነት ኣባል ቦርድ ማሕበር ኩዕሶ እግሪ ዓለም ክኸውን እዩ። ብተወሳኺ ድማ ከም ኣቦ መንበር ናይታ ኣብ ቴክኒካዊ መዳያት መጽናዕቲ እተካይድ ጉጅለ ማሕበር ኩዕሶ እግሪ ዓለም ኮይኑ ከም ዝሰርሕ ተፈሊጡ ኣሎ። ምስ ጀርመናዊት ክለብ ቦርሲያ ዶርትሙንድ ዝጻወት ዘሎ ወዲ 19 ዓመት እንግሊዛዊ ጃዶን ማሊክ ሳንቾ ብኣርባዕተ ዓበይቲ ክለባት ኤውሮጳ ይህደን ከም ዘሎ ተሓቢሩ። እተን ነቲ ወሓለ ናይ ክንፊ ኣጥቃዓይ ገዚአን ኣብ ሕቑፈን ከእትውኦ ኣብ ከቢድ ጻዕርን ቃልስን ከም ዝርከባ ዝተገልጻ ኣርባዕተ ክለባት፣ ፈረንሳዊት ክለብ ፓሪስ ሰንት ጀርሜን PSG፣ ስጳኛዊት ክለብ ሪያል ማድሪድ፣ እንግሊዛዊት ክለብ ሊቨርፑል፣ እንግሊዛዊት ክለብ ማንቸስተር ዩናይትድን ምዃነን ተፈሊጡ። እታ ጀርመናዊት ክለብ ነቲ ኣብ 2017 ዘፈረመቶ ኮኸብ ተጻዋታያ ከም ዘይትሸጦ እኳ ኣፍሊጣ እንተላ፣ እቲ ኣባል ሃገራዊት ጋንታ እንግሊዝ ዝኾነ ተጻዋታይ ግን ኣብ መወዳእታ ናይዚ ሒዝናዮ ዘለና ዓመተ ስፖርት ቅያር ክገብር ድሌት ከም ዘለዎ ዝሕብር ዜናታት ይናፈስ ምህላዉ እዩ ዝግለጽ። ብመሰረት መርበብ ሓበሬታ ዴይሊ ሜይል፣ ሊቨርፑል ነቲ ካብ ኣካዳሚያዊ ቤት ትምህርቲ ማንቸስተር ሲቲ ተመሪቑ ዝመጸ ተጻዋታይ ናይ ምግዛእ ሃድን ንPSGን ማድሪድን ተኸቲላ እኳ እንተተጸንበረት፣ ማንቸስተር ዩናይትድ ነቲ ተጻዋታይ ንምውናን ንነዊሕ ዝጸንሐ ድሌትን ጥሙሕን ስለ ዝጸንሓ፣ ኣብቲ ተካይዶ ዘላ ፈተነ ክትዕወት ዘለዋ ተኽእሎ ውሑድ ከም ዝኸውን እዮም ክኢላታት ዝገልጹ። ኣብ ቡንደስሊጋ ንኽልተ ወቕትን ፈረቓን ናይ ጸወታ ግዜ ከም ዝጸንሐ ዝንገረሉ ሳንቾ፣ ኣብታ ክለብ ብሉጽ ብቕዓት ከም ዘንጸባረቐ እዩ ዝግለጽ። ክሳብ ሕጂ ኸኣ ንክለቡ ቦርሲያ ዶርትሙንድ 18 ሸቶታት ከመዝግበላ እንከሎ፣ ንሸቶ ዝኾና 31 ኩዓሳሱ ድማ ከሺኑ ከም ዘቕረበ ይሕበር። ከም ናይቲ ንሱ ዘንጸባረቖ ብቕዓት ከኣ፣ እቲ ኣቐዲሙ ምስ ዋትፎርድን ማንቸስተር ሲቲን ዝጻወት ዝነበረ ኣባል ሃገራዊት ጋንታ እንግሊዝ ሳንቾ፣ ካብ ዓበይቲ ክለባት ዓዲ እንግሊዝ ብርክት ዝበለ ጻውዒት ክረክብ ኣኽኢልዎ ይርከብ። ኣብ መንጎ ጀርመናዊት ክለብ ቦርሲያ ዶርትሙንድን ሳንቾን ዝተኸተመ ውዕል ክሳብ ሰነ 2022 ዝጸንሕ ከም ዝኾነ እዩ ዝሕበር። እታ ክለብ ክሳብ ሕጂ ነዚ ተጻዋታይ ካብ ሕቑፍኣ ክተውጽኦ ድሌት ከም ዘይብላ ብተደጋጋሚ ክትሕብር ጸኒሓ እያ። ኣንጻር እዚ ግን ሳንቾ ካብታ ክለብ ክወጽእ ከም ዝደሊ እዩ ብዙሕ ወረታት ዝናፈስ ዘሎ። ካብኣ ወጺኡ ናብ ካልእ ክሰጋገር እንተኾይኑ ግን ዝሕተተሉ መጠን ገንዘብ ብዘይ መጠን ልዕሊ ናይ ዝኾነ ሰብ ግምት ክኸውን ከም ዝኽእል እዩ ዝእመት። በዚ ኸኣ እታ ብዙሕ ዓወታት ዘይትጓናጸፍ ዘላ ጀርመናዊት ክለብ ክትሸጦ እንተ ደኣ ወሲና፣ ብውሕዱ ትሕቲ 135 ሚልዮን ኤውሮ ንዝቐርበላ ጠለብ ከም ዘይትቕበሎ እዩ ዝግለጽ። ኮኸብ ፈረንሳዊ ተጻዋታይ ነበር ቴሪ ሄንሪ ኣብ ካናዳዊት መዕርፎ ነፈርቲ ሞንትሪያል ኣብ ዝወረደሉ ምስ ደገፍቱን ፈተውቱን እናተሓቋቖፈን እናተደሰተን ከም እተሳእለ መርበብ ሓበሬታ ዘ ሳን ኣብ ገጻታ ኣስፊራ። እቲ ውሩይን በዓል ዝናን ተጻዋታይ ክለብ ኣርሰናልን ባርሴሎናን ነበር፣ ኣሰልጣኒ ካናዳዊት ክለብ MLS ክኸውን ተመዚዙ ናብታ ሃገር ኣብ ዝኣተወሉ እዋን እዩ በቶም ኣብ መዕርፎ ነፈርቲ ክጽበይዎ ዝጸንሑ ደገፍቱን ፈተውቱን ብሞባይላቶም ምስኡ እናተሳእሉ ውዕዉዕ ኣቀባብላ ዝገበሩሉ። ቴሪ ሄንሪ ምስቶም ክጽበይዎ ዝጸንሑ ደገፍቱ ብሕጉስ መንፈስ ከም ዝተዋስአ ክግለጽ እንከሎ፣ ነቶም ፈተውቱን ደገፍቱን ድማ ኣብ ማልያ ኣርሰናል ክታሙ ከም ዘንበረሎም ተገሊጹ። ወዲ 42 ዓመት ሄንሪ ንካናዳዊት ክለብ MLS ንኸሰልጥን ዝኸይድ ዘሎ፣ ንፈረንሳዊት ክለብ ሞናኮ ን20 ጸወታታት ከሰልጥን ድሕሪ ምጽናሕ፣ ትሑት ብቕዓት ኣርኢኻ ተባሂሉ ካብታ ክለብ ዝሓለፈ ጥሪ 2019 ምስ ተባረረ እዩ። ሄንሪ ንክለብ ሞናኮ ኣብ ዘሰልጠነሉ ንኣርባዕተ ወርሒ ዝኣክል ዝኾነ ሓለፋታት ከም ዘይተገብረሉ እዩ ዝገልጽ። በዚ ኸኣ ካብ መዝነት ምስልጣን እታ ክለብ ብዘሕዝን ታሪኽ ተሰጒጉ። ፈረንሳዊ ሄንሪ ኣብተን ንክለብ ሞናኮ መሪሑ ኣብ ሊግ 1 ናይ ፈረንሳ ዘሰላሰለን 20 ጸወታታት ኣርባዕተ ግዜ ክዕወት እንከሎ 11 ግዜ ድማ ተሳዒሩ። በዚ ኸኣ ነታ ኣብ 1924 ዝተመስረተት ፈረንሳዊት ክለብ ሞናኮ ኣብ ሊግ 1 ናይ ፈረንሳ ኣብ መበል 19 ተርታ ከም እትስራዕ ገይርዋ። ንሱ ምስታ ካናዳዊት ክለብ ንኽልተ ዓመት ዘጽንሖ ውዕል ከቲሙ ከም ዘሎ እዩ ዝግለጽ ዘሎ። ጽቡቕ እንተ ደኣ ኣሰልጢኑ ድማ እቲ ውዕል ንሳልሳይ ዓመት ከጽንሖ ተኽእሎ ክህሉ ከም ዝኽእል እቲ ሓበሬታ የረድእ። ሓለቓ ጋንታ ክለብ ሊቨርፑል ጆርዳን ሄንደርሰን ኣብ ሊቨርፑል ዝመጸሉ ግዜ ንወዲ ጋንትኡ ነበር ሉዊስ ሱዋረዝ ክቐትሎ ይደሊ ምንባሩ ተናዚዙ። እዚ ምስ ክለብ ሊቨርፑል ዋንጫ ቻምፒዮንስ ሊግ ዝዓተረ እንግሊዛዊ ምስ ክለብ ሳንደርላንድ ብሉጽ ብቕዓት ብምርኣዩ የዒንቲ ክለብ ሊቨርፑል ዝወደቖን ኣብ 2011 ወዲ 20 ዓመት ከሎ ካብ ክለብ ሳንደርላንድ 20 ሚልዮን ፓውንድ ወጻኢ ተገይሩሉ ናብ ኣንፊልድ ከም ዝገዓዘ ይፍለጥ እዩ። ኣብታ ጋንታ ቅድሚኡ ሽዱሽተ ኣዋርሕ ኣቐዲሙ ናብታ ክለብ ዝገዓዘ ሱዋረዝ ምስ ደቂ ጋንትኡ ኮይኑ ኣብ ዝስሕቀሉ ዝነበረ እዋን ንጆርዳን ሄንደርሰን ብምንኣእሱን ምቁንጻቡን ሄንደርሰን ኣዝዩ ተቐይሙሉ ምንባሩ እዩ ዝገልጽ። ኮይኑ ግን ሄንደርሰን ኣብታ ክለብ ብሉጽ ኣቃውማ ብምህናጹ ተቐባልነቱ ኣብ ክለብ ሊቨርፑል ምዕባዩን ምስ ሱዋረዝ ዝነበሮ ጽልኢ ናብ ጽቡቕ ዕርክነት ከም ዝተሰጋገረ ይፍለጥ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።